And Ukraine says that at least 18 people have been killed and dozens more injured in an extended Russian missile and drone attack on Kyiv. The overnight barrage lasted for 11 hours and forced tens of thousands of residents to seek shelter. The mayor says that every district in the capital suffered damage. Russia's defense ministry says the attack was in response to Ukrainian strikes on its civilian infrastructure. The aftermath of one of the largest attacks on Kyiv since the start of the war. Firefighters worked into the morning to put out dozens of blazes, pulling some from the rubble. So terrifying that we thought our building had been hit. You fear that everything is about to collapse on top of you and you'll be trapped. The mayor سلام تخطاطات ناس channel كمي تخونوا تبوك تكونوا ناي وتر تمنيتنا بهاجناني ولو مكم وترو أقداسن وانا ونتحسوتات حزنا لكم متينا لنا لايك بمقبار تو كم تسمعوا زلهم أزيو tragic زحزن نجارينا نرزلنا يوكرين في اللي تعب كتماناتهم كيف تزبرت عمد قعتناتو كم زورو تزبرت عمد قعت كبراشا كم زورو دايز نقرزلو بمت أنا سفح متقعتي كنت أنا بوتين يبلو ولو كنت أنا بوتين زل صبار برتع زغنا متقعتي كل كفالات نايتا كتما كم زتحرمن تقاصلن يمزنو قرزلو أبزح بوتات مالتي كلها تقاطما يكونتن أو أبزح بوتات كم زتحرمتن كم زتقاصلتن يمزنو قرزلو and زدما مرأي نايتي كغدوز دلو زلو حدش كوينات كجمار حدش من قدي حدش كدنا كوينات جلز بحالو زلو نعو كم مقول حيوان كتقاملو خليهم نكس زمت زلو انتاي كم زخلنا مجمعات زجبر زلو يزبحال زلو حفشة أما نقول راشان يوكرين زخي زلو كونتات أسكافي نخوني زخي زلو ولا بقاتي attention نايت ميديا كم تزدل لان تديكونا بتكوينات ناي ميدياتات إسرائيل تقود زكو عصر وصل زخونة ناب إسرائيل زملكت كونتاتي قدام النزهوب سدما أب إسرائيل أب ليبانوس تقبرو زلا دي كونس تمس إيران جبر زلو كونتات زيادة هبون عيزو وهبو أمريكا ها زيادة وصل زلو تي كونتات ناب إيران زتو كورنبر ناب زنا يوكرين كفيلاوي شفنا يزركب زلو زهجي انتاي قبرو له تكوينات قدام برتعنا تكوينات كابتنا راشان كابتنا أمريكان إيران كم مجمع يكسر موضة تكوينات أبزي برت زكوينات إذا أزي برت كويناتي كم حر من وحوز أكليو أغالبه كركب زي كعله بر أزيح ما بشحت سبزقت على اللزلة وتهدرت بفلاي أمين دونالد ترامب حكوا دي حصوت عم نفسه كفرحي إسرع شخص العلي وتهدرت يوم زقت اللزلة بغلتي وجنيزم سلازي هلكيد زخونة كويناتي زكاية زر لابزي هلكيد زخونة أنوات ناتو مودة أتايا بلو سلازي كنا أصار دخل كوينات ولا يكون أزي كبيت كوينات يبز كازلو كل أسوارات كاتتكيم كل درونات تكنولوجي every technology زتكام زلو سلازي زي كوينات زي أزي كفح كوينات أزي عب كوينات كود ما راشان يوكرين بقى كقالوا لنا يوم كم زبلنبر يوكرين زبها الحيلي بمولو أوروبا مالتي بمولو أوروبا لك فرق زي بلو كذا مكو حد أب هنغاري فيكتور أوربان زبال تطوي بلوم يرجلا يدنا ويوم يرسو جو خيدي وجي كل أوروبا بكل كاردتاتي أتياز الله لازم يكون هذا زي نافيجاتو خيدي انتهي كونتنكست God knows بحفشاكم كم تري وزلهم كبيت زخونة ولا را زي جي نا يوكرين سلزرينا زلهم بالراشا بغني أتخطك كرنيا بدرونات نا يوكرين ريفاينر ناتا تتغرس ناتا ترجعات ناتا كبيت زخونة هذا حدقات راشا وغردال لوي زنعاء أيقونة كوينات يوكرين سفز زخونة متقعدتات كتكايت أنها قبل ملت ناتو يوزي جنريو زلنا زبال زلون سلزي نتكتما زنقنق عينت متقعتي كم زلهم زنقرو زلو وولتي إذا قد زنابيك خيط كم زغلن ما تنبهينا بهالحماق زمت زلو يوم زولونا لو كنسمينا انتاي زريكا كنتاتنا أمريكان إيرانن قد على وطري زلو موداتاون كركبو يكلني سلزي بوتين أمريكا هم قال غير دونالد ترامب قال غير مس إيران موداتان تغيروا which is not it's not gonna be easy بقول لكم صح زغلا يكون معناته كسمعكم يعني بعلسو حنفشفش النابل زخيد برزع رانا غير يلن but if that happens كمون ترجاتيمو بوتين is gonna be the biggest loser معناته أمريكا فول إنرجيناتا حزا ناب يوكرين أتياب لكم يلونجن أغلق جزيان ترغيبا كوينات دعم سلزقد سمنا أمريكا بايتونا تومي غنتي ناس وار كامبانيات كوينات جدا أكلنا كتبون سلزقونه انتس بجوبو انتس انتس بتويوي أسوار كتبيا قال خد عجونا يقارصتنا لكن ماليش خجدد خليسو سلزي بوتين he has only this زامسكوت إيران فتيراتو لزلا
ንዓ ክጥቀም ክኽእል ኣሎ ግን we are not seeing that ንሱ ዝያዳ ፀብለልትነት ዘለዎ ዋላ ካብቲ ባይታ ኣብቲ ቅድመ ግንባራት ፅቡቅ ዝኾነ ገስጋስ ይገብር እንተሎ እቲ ኩናት ግን ካብ መጠን ንላዕሊ ተበላሽዩ ከም ዘሎ እዮም ዝነግሩ ዘለዉ And nearly 500 drones. The bombardment forced tens of thousands to seek shelter in Kyiv's subway system. I used to go to the shelter often, but now less so. After the latest attacks, though, I decided to go because there were just too many strikes on civilian sites. Authorities had warned Kyiv residents to prepare for an attack, with Ukraine recently stepping up its own strikes on Russian energy supplies. ብሓፈሻ ከም ትሪእዎም ዘለኹም ኣብቲ ህዝቢ ኣብ መንገዲ ባቡራት ሳብዌይስ ኣትዩ ኣዊ ዝዕቆብ ዘሎ ክገርመኩም እዚ ሕጂ ንፑቲን ወይ ንገለ መጎስ ንምግባር ገለ ኣየድልኒ ምሉእቲ ለይቲ ልዕሊ 500 ድሮናት ከምኡ ድማ ሚሳይላትን ካልን ገይሮም ደብዲቦም ክንደይ ሰባት እስከ ተቐቲሎም 13 ሰባት ከባቢ ተቐቲሎም እዮም ዝብሉ ዘለዉ እቲ ኣፅዋራት ናይ ራሻ ሰብ ስለ ዘይቀትል ድዩ ኖ ናብ ሰብ ኣይትኩሱን እዮም ዘለዉ እቲ ክሪቲካል ኢንፍራስትራክቸር ሰብ ዘይብሉ ነቲ መንግስቲ ግን ንኩናት ክጥቀመሉ ዝኽእል ዝበልዎ እዮም ዝሃርሙ ዘለዉ there is a big difference ከምዚ ዓይነት ደብዳብ ድሕሪ ገይሮም እስራኤል ክንደይ ቀትሉ እስከ 200-300 ሰብ ብውሕዱ ዋላ ኣሜሪካ ብኢራን ትገብሮ ዝነበረት መዓሰብ እያ ትቐትል ነይራ እንታይ ክብለካ ደልየ እንታይ እዩ ራሽያ ምስቲ ኩሉ ሰይጣናዊ ሓይሊ እናበሉ ዝገብርዎ ዘሎ ጥንቁቃት እዮም ኣበይ ሃርሙ ፈልጡ እዩ ጥንቃቐ ዘለዎ ኩናት እዮም ዘካይዱ እምበር ክንዲ ዝሓዊ እናጨፍጨፍካ ከለኻ እስራኤል ዘይኮነ ናብ ውሽጢ 1 ዓመት 2 ዓመት ከባቢ 60,000 ቆልዓን ሰበይትን ቀቲሉ ዘሎ ዝበሃል ዘሎ ስለዚ ከም እስራኤል ሕጊ ኣልቦ ኩናት ዝገብር የለን ሞራላዊ ሰራዊት ድማ ኢሎም ክገልፅዎ ይፍትኑ ሕጂ ንፑቲን ንገለንካ ናይ ፅጥቂ ሰራዊት እዩ ዘለዎ ክብላኩም ኢለ ኣይኮንኩን ግን ራሽያ ኣመና ጥንቃቐ ኣለዎ ምክንያቱ እቲ ኩናት ከይገድድ እውን ይፈርሑ እዮም ንሲቪል እንተቐቲልካ መሊስ እዩ ዘሕርና አንፃርካ ኦፍኮርስ ቅርፅናቱ ትሃርመለካ እውን ክምርቐካ ኣይኮነን ብሓፈሻ ግን ኣብዚ ኩሉ ነዊሕ ዓመታት ተዋጊኦም ዘለዉ ሞት ናይ ሲቪላውያን ኣዝዩ ድሓን ዝኾነ ቁፅሪ እዩ ዘሎ ሞት ናይ ሰራዊት ግን ኣዝዩ ሕማቅ ከም ዝኾነ ይነግሩ እዮም ንሓቅነቱ ንግዜ ክንገድፈ ኢና ምክንያቱ ፕሮፓጋንዳ ናይ ኩናት ብኩሉ መንገዲ ንርኢ ስለ ዘለና ሶ what is next ብከምዚ መንገዲ ናበይ ክኸይድ ጉዳይ እንታይ ክኸውን እንታይ ክመፅእ ንዝብል we don't know ግን ሓድሽ ኩናት ክፍነ ከም ዝኽእል ግን ይነግሩ ኣለዉ ገሊኦም ፑቲን ንሰዓር ስለ ዘሎ ዘጋጥም ዘሎ ኩነታት ይብሉ ካልኦት ድማ እዚ ዘጋጥም ዘሎ ኩነታት ፑቲን ነቲ ኩናት ክውድኦ ስለ ዝደሊ ወይ ከዓ ሓድሽ ግንባር ክኸፍት ስለ ዝደሊ ዘሎ እዮም ዝብሉ እስከ ንስማዕዮም Military commander says that his forces are preparing for a possible new Russian offensive from the north. Alexander Syrsky says that he believes Moscow could launch an attack from Russia's Bryansk region, which is on the border with Ukraine, not to capture Kyiv, but to force Ukraine to divert troops from the Eastern Front. He says that Belarus is unlikely to join such an operation, but that Ukraine is planning for every scenario. And Marina Miron is a postdoctoral researcher at the ሓላፊ እቲ ቺፍ ኦፍ ስታፍ ናይ ሰራዊት ናይ ዩክሬን ዝኾነ ጀነራል ሰረስኪ ዝበሃል እንታይ ዝብል ዘሎ ሓድሽ ግንባር ራሻ ክትከፍት መደብ ከም ዘለዋ እዩ ዝነግር ዘሎ እቲ ሓድሽ ግንባር ድማ ብሰሜን ናቶም ሓድሽ ግንባር ክትከፍት እያ እዚ ሓድሽ ግንባር እዚ ድማ ገለገሊኦም ድማ ዋላ ብቤላሩስ ገይሮም እውን ከኸፍትዮም ይብሉ እዮም ግን ንዑ ዝኸውን የብልና ንሱ ክንዱ ዝኣክል ከጋጥም ኢልና ኣይንግምትን ኢና እዚ ናይ ሰሜን ግን እዚ ናይ ብሪያንስክ ዝበሃል ግን ክመፅእ ከም ዝኽእልን ንሕና ድማ ተዳሊና ኣለና ንዑ እዩ ዝብል ዘሎ ስለዚ እቲ ኩናት ከም ትሪእዎ ዘለኹም እቲ ታክቲክ ድማ ኣብቲ ምብራቃዊ ግንባር ኣብቲ ዳንባስ ቀለመለ ዝበሃል ዘሎ ነቲ ሰራዊት ናይ ዩክሬን ካብ ወፂኡ ካልእ ቦታ ክኸፍት እሞ ብውከፋት ንፈጥር ኢሉ ክገብሮ ዝኽእል ምዃኑ እቲ ታክቲክ እዮም ዝነግሩ ዘለዉ ብሕፅር ዝበለ እቲ ኩናት ናብ ምስፋሕ እምበር ናብ ናቐለለ ዝኸደሉ መንገዲ ንሰምዕ ኣለናን and it's a very very serious situation. Good to see you again, Marina. So General Syrsky says that Ukraine is preparing for a possible Russian offensive from the north. Does this fit with what you've been seeing? Good afternoon. Well, generally speaking, there were talks also about a year ago about a possible offensive from the northern axis, and we see that the Russian side is trying to keep pressure on the north. If we look at
I think 2 years ago when the Kharkiv offensive was launched, again, to stretch Ukrainian resources. And so the possibility is there, and General Syrskyi in his interview has narrowed down the threat. So for Ukraine, from a military perspective, the Ukrainian command should be prepared for any possible movements from the north. انتهت بالدلا زي تي راشا زحسبو زلو كم حجيون جيرو مزنبر يوم حدش نقر هيكونن كجبر زغليو كجبرو يكلون يميل كات زرب هيكونن بحفشة تي بسمين وجن زجبر زلو نتي عود كوينات نتسراويت ناي يوكرين عقمنا يوكرين ناب كل التجمبارات كم زمكال ناب توسخ جمبار كتسدد كتقدد كلا كابت حدا جمبار كتقدل عقمتات كا فحنا ختبل سلاز جبركا حيل ميزان كزبل خليو يوم زبلتهم كيلاتات برقص يوكرين disproportional أعمية هزازلا مهنياتو متى سفح ناي تكنولوجيا ناي درونات أعمية هزازلا ناي إلى ماسك تكنولوجي وزي تغاتب له ستارلينك زبال إنترنت كالو تكنولوجي تاتن أمنا قد بستخينو مالو بكينات بالانتير زبال كامبان لنا أمريكا ناي زي بيتر تيلن ناي حدا أليكس كلام اللي زبلوون عندي تكنولوجيا أبتع عودة كينات دساتف زلويو كينات ناي كازا يكون زي AI زخونا كامباني كل تصويرات بي AI استمرحيو سلازي تك عندي من ناي تكوينات كوين زلوسي سلازي تكنولوجيكاوي عقمنا يوكرين أبكينات أزيو حيل زلو خلا زراربا كله تكنولوجي أبى صور زسرح زلو نكويناتنا يوكرين كم تاي تكمل له كم فتن بوتا لايك لك اكسبيرمنتي تكوينات كوين تغير زلو كلنا زنا صور كامبايناتنا أمريكا بمولن بلاك مالو أب يوكرين الناس صور زفتنا زلو سلازني يوكرين يشتوا لا ويون بجيفت يبوم روبوتاتي ما تسأل هجي بعلو زخيد مكينة بي عايز زور لك عم تعودوا كينات دعاتو سلازي نت واحد السبب واحد سراويتنا يوكرين زنبرة بتكنولوجي ناتك أكاي تكوينات حيل زلو راشا كان دزق زيز وسد لانتاي تلكا كم زبها ليلن نامريكا تأكل إيران كم يجر حزاتا كم زبها ليلن لومي نشتين عبن زبها ليلن ويو كونتكست كرت لنا بعدنا عن ملصو إرتنا إثيوبيا كله زي عبيتنا بس عند أمنية guess what إرترا كندوز أكل تكنولوجيا بالله جن نشتي كلا كرتوز هنا كايدا نزبنات نعمتات مالتيو إثيوبيا كم تنبرك خاجير وايو أبكرنا أفريقيا محيال جيرواي now more than ever كاب قدم نلعلي كاب كل جزء نلعلي انتهي زد لنا تكنولوجي man somebody has to cry ويكبل له تكنولوجيا لنا إلى بسراويت I know تكنولوجيا لو يجن كم تزد اللي يكون التكنولوجي أعمنا إرترا still كميت بتحية لنا like seriously أويات يدلي تي تكنولوجيا اللي بسراويتنا إرترا إلكا I know بخمزي من كسير ترى كوز نقرأ لنا أنا نقرأ له من كسير ترى يكون صام كسير ترى ده سمعنا زلات ترى سبيل سمعنا أنا من كسير ترى يكون جن like أنا قبل بيزريو زلوا بزح كينات ريبورت نقبل سلزلنا بزي ناي تكنولوجي ركعت أب كينات كتعوتها يتخلنيها أنت تسفى ذهبت من السكروات خوينكم ناي دكتور مدهاني لا أبز حلفة كل ثلاثة فيديوهات كبيرترا بزعبا artificial intelligence كزارب كله نشتي كفال نتي AI كم يجركا أب درونات كتقملو كم تخل بس بكل خالنا يرترا بروجكت نسرح لنا يلنا تسفهي بالنيسو كن دكتور مدهاني هذا سبيل I know أبو كمو عمتات زلون كله يقول يوم جن I think زي نجارزي seriously أنا قال أبي يرترا يوزلو كل عام تقولون أنا يعملون يعني أبي يرترا كل تي عمتات زلو حيل زلو كبيرترا وجي فلطينا إذا بدك زلو من حجر فتيو ديت عندنا تمرتز حزة إيرترا ولا نبدك نزيد دق زلو حيلي كمي جيرنا نتوش تزلو حجزات وش تزلو حماق يكون نفعي بتبزلو وانت حجر ده وبيلو على تبدأ زلو بفلا بأي تي بتكنولوجيز تمهارو سبات بستفل عليه ويفز مع بلاد جيرنا نعيسي كميل كاغوس غاس جبر زبل ملقت انت دمصنس ليتم عالتم صراح كل نيري سلامتاي بزوم بقى زلوم إيرترا خيدوم كأتقوالهم إيرترا نحور حيال كوينا هاد قصة تقينا نشتي هاجرينا تعرام زبينا بقليل كم كيار نخلص لزغنا تكنولوجي بزوم أبدأ زلو كابتون كلهم زلو ولا 10% ولا 3% انت أتيوم إيرترا كغير ويخليهم تمالسي نقدر نقدر كم زربا قوننا أقاط أخيبان إيرنا نايزنا إيرتراوين بروفيشنال
ኣብ ስዊዘርላንድ ዝቕመጡ ሞያውያን ማሕበር ሞያውያን ኣኼባ ነርና እንጂ ብዙሕ ናይ ዲጂታል ሲስተምስ ዲጂታል ንቕይሮ ነርና ይቕይርዎ ኣለዎ እቶም ቲምናትና ስለዚ ናይ ብሓቂ ድማ ዘሐጉስ ስራሕ ተሰሪሑ ኣጋጣሚ ግን ትሕቶ እንታይ መፀካ ክንዲዚ ዝኣክል ዘሐጉስ ስራሕ ኣብ ሓፂር ግዜ ክስራሕ ተኽኢሉ እዚ ኩሉ ዓቕምሲ ስለምንታይ ንዓድና ኸይዱ ገለ ነገር ክገብር ዘይክእል ኢልና ኩልና እዚ ከም ሓሳብ ክድፍኣሉ ዘለዎ ኢልና ተሰማሚና ብርግፅ ካብዚ ናይ ስዊዘርላንድ ሕጂ ዝግበር ዘሎ 10 ዓመት ኣቐዲሙ ኣብ ኣሜሪካ ገይሮም ናይ ኣሜሪካ ኤምባሲን ካልእን እቲ ዲጂታላይዜሽን ላዕሊ ከይዱ ዘሎ እዩ ዋላ ናይ ዩኬ ተሪኻውን መራ እዚ ኩሉ ከም እናኾነ ስለምንታይ እቲ ሲስተም ሳብ ኤምባሲታት ዘሎ ናብ ኤርትራ ክኣቱ ዘይከኣለ ኢልካ ድማ ትሓትት ስለምንታይ እቲ ዲጂታላይዜሽን ኣብ ኤርትራ ዝያዳ ዘይሕየል ዝያዳ ኣብ ኤርትራ እንዩ ዘድሊ ካብ ኣብ ኤምባሲታት የድሊ ብዘይቃል ዓለም የድሊ ምክንያቱ ኤምባሲታት ናትና እኹል ሰብ የብሉ ምስቲ ደሞዝ ውሑድ ዝሰርሕዎ ናይ ብሓቂ ብሃገራውነት ዘገልግሉ እምበር ብደሞዝ ዘገልግሉ ይኮኑ ኣብ ዘለዉ ከምዚ ኣብ ኤሮጳ ዝቕመጡ ኣሜሪካ ዝቕመጡ ኣብ ከምኡ ዓይነት ስራሕ ዝኽፈሉ ወይ ከምኣቶም ኣብ ካልእ ኤምባሲታት ዝሰርሑ ዝኽፈሉ ከምዚ ዝኽፈሉ ይኮኑ እቶም ኤምባሲታት ናትና ስለዚ እንተወሓደ ሪስፔክት ክህልወና ኣለዎ ብሃገራውነት ዝሰርሑ እምበር ከምኣቶም ኣምባሳደራት ካልኦት ከብዳማት እዮም መዓት ገንዘብ እዩ ዘለዎ ግን ናይ ኤርትራ ከምኡ ይኮኑን ንመለስ እጃ ኣብታርስቲ we really need ናይ ዲያስፖራ ዓቕሚ ገንዘብ ጥራይ ኣይኮነን ካብ ዲያስፖራ ዘለና ዓቕምታት እቲ ዓቕምታት ድማ ካብዚ ሕጂ ዝነበረ ብተዓፃፃፊ እየ ዝብለኩም ቬኬሽን ከይዱ ሓደ ኣብቲ በፂሑ ንእሽተይ ገይሩ ገለ ዘይኮነሲ ላይክ ኢንዳስትሪያል ስኬል ስራሕ ክስራሕ ክኽእል ኣለዎ ነቲ ደገ ነቲ ሰብሲ ኩሉ ሰብ ከም ቱሪዝም ከይዱ ገለ ንእሽተይ ዝገብሮ ዘይኮነሲ ኣብ ኦርጋናይዝ ዝኾነ ኣይቲ ጥራይ ምሁራት ንኣብነት ናይ ባንክታት ፀገም ኣለና ንብል ሶሪ ወፂአልኩም ኣለኹ ግን ናይ ባንክታት ፀገም ኣለና ንሕልና ኣብ ባንኪንግ ን ፋይናንስ ዘለዉ ብምሎም ሰባት ኤምባሲ ኤርትራ ጎስጓስ ኣካይዱ ስራሕ ገይሩ እቶም ኣብ ባንኪንግ ኣብ ፋይናንስ ዝሰርሑ ዘለዉ ብምሎም ተኣኪቦም እዞም ሰባት እዚኣቶም ናበይ ይኸዱ ኣብ ሓደ ግዜ ኣብ ባንክታት ናይ ኤርትራ ኸይዶም ላይ 300 ድዮም 400 ኸይዶም ምስቶም ኣብ ባንክታት ዝሰርሑ ዘለዉ ንፍዓት ሰባት ኮፍ ኢልካ ሲስተም ኣማዕቢልካ ከምኡ ናይ ሄልት ኬር ኣብ ጥዕና ዝሰርሑ ዘለዉ ብቁዓት ደኳትርን ካልኦትን ኣብ ደገ ዘለዉ ምስቶም ደኳትር ናይ ኤርትራ ተረኺቦም ከምዚ 2-3 ኸይዶም ከምፅዎ ዝኽእል ለውጢ የለን ነዚኣቶም ከዓ እቲ ዘይከይድ ከዓ ገንዘብ የዋፅእ ገንዘብ ኣዋፅኡ ነቲ ጉዕዞ ናቶም ይሕግዝ ማለት እዩ ናተይ ሓሳብ ከምዚ እዩ ስለምንታይ እዩ ኩሉ ዝዘዛርበኒ ዘሎ እዛ በዓል ዩክሬን ንሪኦ ዘለና ክንመሃረሉ እዩ ዘለና ኣነ ኩሉ ግዜ ነዚ ዜናታት ሪፖርት ክገብረልኩም ኣይደለኒ what do we learn from this እንታይ ነመሃር ካብዚ ክብል ስለ ዝደልየ ቴክኖሎጂ እንተለካ ንእሽተይ ሓይሊ ንዓበ ሓይሊ ከተንበርክኾ ትኽእል ኢኻ ጠጠው ከተብሎ ትኽእል ኢኻ ትስዕሮ ትኽእል ኢኻ ብፍላይ ናይ ኢራን ንኣሜሪካ ዝገበረቶ ህያው ኣብነት እዩ ቴክኖሎጂ is very key very crucial እዚኣ ክብለኩም ዘሊ ሓደራኹም ብጌጋ ተረዲኹም ኣብ ካልእ ሸንኮላ ይተብልዎ ካብ ቅኑዕ መሰረት ዝበገስ እዩ ተሓሳብ the Ukrainian, we're talking about Chernihiv and Sumy region, which could be affected potentially. If Russia were to attack from the north, what do you think the goal would be? I mean, are we talking about them looking to capture territory or to force Ukraine to divert troops away from Donbass in the east? And I think that's a key point that you said just now, to divert the troops from the Donbass. And this is exactly the assessment of General Syrskyi, who said that he is not expecting. ሓፈሻ ከምዚ ንሪኦ ዘለና እቲ ኩነታት ብብዙሕ መንገዲ ክትርጉሞ ትኽእል ኢኻ ከቢድ ዝኾነ ኩነታት እዩ ዘሎ ከቢድ ዝኾነ መድረኽ እዩ ዘሎ እቲ ኩነታት ድማ ካብ ግዜ ናብ ግዜ እናተቐያየረ ዝኸይድ ስለ ዘሎ ሚን እዚ ሓደ እቲ ንሪኦ ዘለና ግንባር እዩ ፑቲን ከንታይ ዝሓስብ ዘሎ ብወገን ራሽያ ስምዕዎ These attacks and on the status of this conflict is Vladimir Milov. He was once the deputy energy minister of Russia before his reform proposal. More now on these attacks and on the status of this conflict is Vladimir Milov. He was voice opposing Putin's continued rule over Russia, and he joins us now. Good to see you, and thanks for being with here. Putin's response to Ukraine is fairly predictable, right? If you poke the bear will attempt to bite your head off. But do you believe at this point in time there's any kind of backstop for Putin himself right now, or do you fear that he will just continue to escalate? እንታዮም ዝብሉ ዘለዉ ሓደ ሰብ እንተተንኪፍካ ግብረ መልሲ ክበካ ምዃኑ ፍሉጥ እዩ ነይሩ ስለዚ ራሽያ እዚ ኣጋጢምዋ ዘሎ ናበይ ክሳዕ ክንደይ ክቕፅል ይኸውን ፑቲን ክሳዕ ክንደይ ይቕፅል ይኸውን እዩ ትሕቶ Hello, great to be with you again. Definitely Putin is getting into more and more desperate situation because his resources that enable him to continue this war are dwindling. He has a lot of economic troubles at home. There's another round of mass mobilization that is being mouthed because he's short of people at the front lines. And if this mobilization happens, this will have a profoundly negative effect on Russian economy and society, so that's no easy choice. And you see that he's not being advancing at the battlefield for quite some time already. The combat is very much stalled, and Russia is not advancing. Plus, we see new developments like successful Ukrainian strike.
ብሓፈሻ ተቃዋሚ ናይ ራሽያ እዩ ዝትርእይዎ ዘለኹም ፑቲን ብዙሕ ፀገማት ከም ዘለዎን ሕጂ እውን ተወሳኺ ሰራዊት ክዕስክር ይፍትን ከም ዘለዎን ከምቲ ዝደልዮ ይኸደሉ የለን ኣብቲ ዓውደ ኩናት እቲ ኩናት ድማ ብዙሕ ፀጋታት ይወስድ ኣሎ ስለዚ ፑቲን ኣብ መንቀራቅሮ እናተወ ይኸይድ ከም ዘለዎን እቲ ኩናት ድማ ኣብ ውሽጢ ራሽያ ኣትዩ ከም ዘለዎን ብድሮናት ናይ ዩክሬን ብዙሕ መጥቃዕትታት ይካየድ ከም ዘለዎን እቲ ዝካየድ ዘሎ መጥቃዕትታት ድማ መናባብሮ ናይ ራሽያውያን እናቀየሮ ይኸይድ ስለ ዘሎ እቲ ኩናት ብማዕዶ ዝግበር ዘሎ ዘይኮነስ ኣብ ሪል ላይፍ ናይቶም ህዝቢ እውን ዘጋጥም ዘሎ እዩ ስለዚ ፑቲን ብዙሕ ካርድታት ዘለዎ እውን ኣይኮነን ኣብዚ እዋን እዚ ከቢድ ዝኾነ ሽግር ገጢምዎ ዘሎ መራሒ ምዃኑ እውን እዩ ዝነግር ብርግፅ እቲ ዘለዎ ኩነታት ቀሊል ኣይኮነን እቲ ራሽያ ዕድላት ኣለዋ ክትገብሮ ትኽእል ነገራት ኣለዋ ግን ቀሊል ዘይኮነ ፀገም ድማ ወሪድዎ ኣሎ እቲ ፑቲን እዩ ዝብል ዘሎ ምክንያቱ እንተዘይከውን ነይሩ ናብ 5 ዓመት ቀሪቡ ዘሎ ኩናት ኣይመቐፀለን ምክንያቱ ኢፍ ፑቲን ነቲ ነገር ጠጠው ከብሎም ክውድኦን ዝኽእል ነይሩ ተዝኾነ ምወድኦ ነይሩ ክውድኦ ዘይምኻሉ ኦልሬዲ እቲ ኩናት ከቢድ ምዃኑ ኢኻ ትፈልጥ ብሓፈሻ ምስ 70-80 ዝኾነ ሃገራት ተዋጊእካ ቀሊል ኩናት ዝበሃል የለን ኩላተን ድማ ቁጠባናተን ከዓ ገንዘብ ከዓ ዘለወን እየን ሃገራት ማለት ራሽያ ቁጠባ ናይ ራሽያ ሲ ምስ ናይ ኔደርላንድ እዩ ዝወዳደር ምስ ናይ በዓል ቤልጅየም እዩ ዝወዳደር ስለዚ ዓብ ቁጠባ ዝነበራ ኣይኮነት ራሽያ ብዙሕ ፀጋታት ዘለዎ ሃገር እያ ግን ቁጠባ ናታ ኣዝዩ ዓብይ ነበረን ኢንዳስትሪያል ቤዝ ስለ ዝፀንሓ እያ ዝኩሉ ክትቃለስ ኪላ ሪሶርስ ስለ ዘለዋ እያ ክትቃለስ ኪላ መኸተ ዝኽእሉ ዝኾኑ ስለ ዝኾኑ እምበር እቲ ኩናት ቀሊል ኩናት ኣይኮነን ንዓታቶም ዝገጥም ዘሎ ድሓር ድማ ነቲ ኩናት ጠጠው ንምባል ካብ ብዙሕ ስጉምታት ወስድ የለን ሓቂ ምዝራብ ኮንቨንሽናል ኩናት እዩ ዝዋጋ ዘሎ ሚሳይል ንሚሳይል ድሮን ንድሮን ስለ ዝኾነ ብዙሕ ድሮናት ዘለዎ እዩ ነቲ ኩናት ክቕፅሎ ዝኽእል ስለዚ ስዊድን ድሮናት ትህብ ኖርዌይ ትህብ ዴንማርክ ትህብ ጀርመን ትህብ ፈረንሳ ትህብ ዩኬ ትህብ ኤቭሪባዲ ኣብ ዓዱ ነቲ ኣፅዋራት ናቱ ከመይ ከም ዘሎ ንዩክሬን ሂባ ዩክሬን ድማ ትፍትነሎም ስለዚ ከምዚ ዓይነት ኩናት ኤክስፐሪመንት ዘካይድሉ ቦታ እውን ስለ ዝኾነ ንራሽያ ንምድኻም ድማ ኣብ ዓድኻ መፅኡ ህዝብኻ ከይተዋጋልካ ዓድኻ ከይበረሰልካ ንዩክሬን ተጠቂምካ ንራሽያ ምድኻም ዝብል ስልቲ እውን ይቕፅል ኣሎ ስለዚ እቲ ኩነታት ዘሕዝን ኩነታት እዩ ግን እቲ ኣብ ኩነነት ድማ ንሪኦ ዘለና እስከ ንእሽተይ ቅያር ናይቲ ኩናት ክንርኢ ምክንያቱ በቲ ካልእ ከንታይ ይካየድ ኣሎ እንታይ ዝግበር ዘሎ በቲ ካልእ መንገዲ ድማ ንርኢ ክልቲኡ ተመላልዩ ዝኸይድ ስለ ዝኾነ Some have strategic partners, but according to Iran, America has a pet. The pet is named Israel. These are the words of Iran's foreign minister. Abbas Araghchi recently posted on X. He warned Israel, said that the Islamic Republic will school them if they don't heed to their master, which is the United States. His comments come after Israel's defense minister Israel Katz said that Iran's current supreme leader, Mojtaba Khamenei, is marked for death. Iran is certainly furious, so it decided to respond with this, and I'm quoting here. The president of the ከም ትሪእዎ ዘለኹም ኣብ መንጎ ኢራንን ኣሜሪካን ኣብ መንጎ ኢራንን እስራኤልን ዝግበር ዘሎ ባእሲ ድማ ብዝለዓለ ደረጃ ይንቀሳቐስ ኣሎ እስራኤል ኣብ ዝኾነ ይኹን ግዜ ንኢራን ከተጥቅዕ ከም ትኽእል ብፍላይ ድማ ነቲ ሓድሽ ሱፕሪም ሊደር ናቶም ክቐትልዎ መደብ ከም ዘለዎም እዮም ዝነገሩ ዘለዉ ነቲ ሓድሽ ሱፕሪም ሊደር ሙጅተባ ኸመነይ ማለት እዩ እዚ ትሪእዎ ዘለኹም ነብዎ ዝቐተሉ እዮም ሕጂ እውን ነቲ ተሪፉ ዘሎ ክቐትልዎ መደብ ከም ዘለዎም እዮም ዝነግሩ ዘለዉ ብግምጣሉ እቲኣቶም ድማ እንታይ ይብሉ ፕሬዚደንት ናይ ኣሜሪካ ነቲ እስራኤል ዝበሃል ኩርኩር ናቶም ጠጠው ከብሎ እንተደይኪሉ ንሕና በዓልና ከመይ ጌርና ነምህሮም ንፈልጥ ሰባት ኢና ስለዚ any threat to our peoples and leadership, our people and leadership will receive immediate powerful response. ዝኾነ ይኹን ግብረ መልሲ ዝኾነ ይኹን ስጉምታ ኣብ ህዝብና ይኹን ኣብ መራሕትና ዝግበር ቅልጥፍን ህፁፅን ዝኾነ ሓያል ግብረ መልሲ ክንበሉ ኢና እዩ ዝብል ዘሎ ዶናልድ ትራምፕ ድማ ስጉምቲ ክወስድ ተዘይኪሉ ናብ ኩናት ምምላስ ዘይተርፍ ኢሉ የጠንቅቕ ኣሎ ሓደ ንምንታይ እዮም ሕጂ ብዛዕባ እዚ ናይ ሱፕሪም ሊደር ዝዛረቡ ዘለዉ ምክንያቱ ለንቀነ ኣብ ቀብሪ ስለ ዘለዉ ቀብሪ ናይ መን Islamic Revolution turned 47 years this February. In the same month, its Supreme Leader Ayatollah Ali Khamenei was assassinated. Now, over 4 months later, the country is preparing to bid final farewell to the late leader. Ya Hussein! ከም ትሪእዎ ዘለኹም ስነ ስርዓት ቀብሪ ድሕሪ 4 ወርሒ መቕተልቲ ናይ ሱፕሪም ሊደር ዓሊ ኸመነ ስነ ስርዓት ቀብሪ ናቱ ኣብዚ ቀረባ ክካየድ ከም ዝኾነ እዩ ዝንገር ዘሎ ብሚልዮናት ሰባት ክሳተፍዎ ከም ዝኽእሉ ነቲ ህዝቢ ኣብ ጎኒ ሃገሮምን ነቲ ዝወረዶም ስቃይ መዘኻኸርን ሓዳፊቱ ድማ ብወቅዒ ነቲ መራሕዮም ዝፋነውሉ መድረክ ክፍጠር እዩ ሕጂ እንታይ እዮም ዝብሉ ዘለዉ ንባዕሉ እዚ ቀብሪ
እቲ ህዝቢ ስምዒታቱ ኣብ ጎኒ ሃገሩ ንዝወረዶ ታሪክ ድማ ኦፊሻሊ ብዓቢ ደረጃ ክዝክርዎን ታሪክ ክስነድን ስለ ዝደልዩ ዝገብርዎ ዘለዉ ነቲ መንግስቲ ድማ ምስ ህዝቡ ምትእስሳር ንክገብር ክሕግዞ ዝኽእል እዮም ዝብሉ ምክንያቱ እቲ ሱፕሪም ሊደር ፖለቲካዊ መራሒ ጥራይ ኣይኮነን ነይሩ ሃይማኖታዊ መራሒ ዝመን ስለ ዝኾነ እቲ ኣብቲ እምነት ድማ ነቲ እምነቱ ዝግደስ ዝኾነ እምነቱ ሰብ ኦርቶዶክስ ውሰድ ካቶሊክ ውሰድ ጳጳስካ ክመውት ከሎ ቀሊል ኣይኮነን ስምዒት ዝፈጥሮ ቀሊል ስምዒት ኣይኮነን ዝፈጥር ስለዚ ጳጳስ ናይ ሃይማኖታዊ ቤተክርስትያንካ ክመውት ከሎ ከቢድ ሓዘን ዝስምዖ ብዙሕ እዩ ብርግፅ ኣብ ልዕሊ ድማ መራሒ ናይ ሃገርካን ከምኡ ድማ ፖለቲካዊ መራሕን ሃይማኖታዊ መራሕን ተመይቱ ድማ ክልተ ዕፅፍናቱ እዩ ዘለካ ማለት እዩ ስለዚ እዚ ሓደ ዓብዪ ፖለቲካዊ ጥምረት ክፈጥር ዝኽእል ምዃኑን ኣብ ልዕሊኦም ንዝወረደ ስምብራት ድማ ደጊሞም ብወቅዒ ዝሓዝንብሉን ቃንፅኦም ዘራግፍሉን ግዜ ክኸውን እዮም ዝብሉ ዘለዉ የግዳስ እስራኤል እዚ እናተኻየደ ከሎ ነቲ ሓድሽ ወዱ ሱፕሪም ሊደር ክቐትልዎ ክምድቡ ከም ዝኽእሉ እውን ይነገር ኣሎ ኣይገብሮን እዮም ኢሉ ዝግምት ድማ ፅሉል ጥራይ እዩ ኣብ እስራኤል ዘሎ መንግስቲ ክገብሮ ዘይክእልን ክሓስቦ ዘይክእል ነገር የለን ኩሉ ግዜ ሕማቕ ንምግባር ቁፅሪ ሓደ ሓይሊ ምዃኑ ምግማት የድሊ Iran unveiled the coffin of former Supreme Leader Ali Khamenei in Tehran as preparations for the funeral prayers and procession gains pace. According to Iran state media, more than 20 million people are expected to attend the last rites in Tehran alone. Close to 35 million people are expected to attend overall across cities. ከም ዝብልዎ ዘሎ ኣብቲ ቀብሪ ክሳብ 20 ሚልዮን ሰብ ክሳተፎ ትፅቢት ይግበረሉ 20 ሚልዮን ኣብ ቴህራን ጥራዮም ዝብልኩም ዘለዎ ኪኑ ድማ ኣብ ኩሉ እቲ ሃገር ከዓ ሳብ 35 ሚልዮን ሓደ ሲሶ ሓደ ስልሲት ናይቲ ህዝቢ ናብቲ ቀብሪ ክሳተፍ ከም ዝኽእል እዮም ዝነግሩ ዘለዉ ስለዚ ብዘይከኣል ዓለም ኩሉ ህዝቢ ኢራን ዝድግፎ መራሒ እንተደይበልካ ዓብ ክፋል ናይቲ ሕብረተሰብ ኣብ ጎኖም ከም ዘሎ ፈሊጥካ ሓደ ስልሲት ናይቲ ህዝቢ ሃይማኖታዊ ስምዒት ዘለዎ ኣብ መራሕቱ ዝግደስ እንድሕር ኮይኑ this is going to be very very massive ስለዚ እዚ እንታይ ዝፈጥር ኣብ ጎኒ ሃገርካ ደው ናይ ምባል ተኽእሎ ድማ ዝለዓለ እዩ ኣሜሪካ ዝደልይዎ ዘለዉ ድማ እስራኤል ዝሓልምዎ ዝነበሩ ድማ ኣንፃር እቲ መንግስቲ ተላዒሎም ዕልዋ መንግስቲ ገይሮም ፋሕብትን ክገብሩሎም እሞ ድሌቶም እናተላገፁ ዝነብርዋ ከም ሊብያ ኮይናትሎም ዘላ ዝደለዩ ዝገብሩላ ሃገር ጥቕሚ ዘይብላ ዝወደቐት ሃገር ክትኮነሎም እዮም ዝደልዩ ነይሮም ኣይሰለጠን ኣሎ ግን እቲ ኩናት ካብ ተወዲኡ ከይመስለና ምክንያቱ ተጠውዮም ክምለሶም ዝኽእሉ ኣብ ዝስምዕዎ Latest with regards to the Iran war, the negotiations, are they on, are they not on? What is the Vice President of the United States saying? We are joined this morning by our friend Shrita Parsi of the Quincy Institute. Great to see you, sir. Good to be with you guys. So let me first get your reaction to these comments from J.D. Vance that caught a lot of attention, where he seems to indicate that they are using this moment of a pause in hostilities to quote-unquote refill the oil market. Let's take a listen. There are a few things that we want. ዘዘረባ እዚኣ ኣገራሚት እንድያ ንኩናት ይዳለዉ ከም ዘለዉ ኣብ ካልእ ቪድዮ ገሊፅና ነርና ግዜ ክንወስደላ ኣይኮናን እቲ ነዳዲ ዝገብርዎ ዘለዉ ዕዳጋታት እናተረጋግየ ሰብ ድማ ዝኣክል ነዳዲ እንድሕር ሒዞም ናብ ኩናት ክምለሱ ከም ዝኽእሉ እዚ ኤምኦዩ ገይሮሞ ዘለዉ መፀበዪ ናይ ኩናት ክኸውን ከም ዝኽእል እዩ ዝገልፅ Shrita Parsi again kinu zkhadet turgum yizubona zarabazi sum'o situation out. And then on the Strait of Hormuz, I mean, I think you actually said it well, which is that the strait is open in the sense that to oil traffic, we're seeing more, you know, where the world oil economy is kind of getting back into gear. That's going to take a little bit of time. But you've already seen the prices come way down. Now, what the cynics will say as well, if you look at the number of ships that are trafficking, that's actually down from the pre-war start. But what it's to do is use this MOU to sort of refill the world's oil economy, to refill some stocks, and then to see where the hand is. And, you know, as I've said this repeatedly, if ብሓፈሻ ዝኣክል ነዳዲ ውፅኢና ነቲ ዕዳጋታት ድሓን ዝኾነ ምርግጋእ እንተፈጢርና ድሕሪኡ እቲ ኩነታት ንሪዮ እቲ ኤምኦዩ ክውዳእ ይኽእል ዲ ዋላ ዘይክእል ተኮይኑ ድማ ናብ ኩናት ንክምለስ እውን ዝበለፀ ዕድል ኣለና ዝበለያ እዚ ሕጂ ንኩናት እዮም ይፅበዩ ዘለዉ ዝብል ዘረባ ድሮ ብዙሕ ሓደጋ ፈጢሩ ከም ዘሎ ብዙሕ ነውፂ ፈጢሩ ኣሎ ግን what exactly does this mean? Are willing to make the commitments that we would like them to make and are willing to back those up with verifiable milestones, then we are going to change our relationship with Iran. And if they don't do that, then nothing has really changed except for what we've already accomplished from the military campaign. So he says there the president wants to use the MOU to refill the oil market and then see where the hand is. What did you make of that?
I'm frankly not terribly surprised. What I see this being is essentially that the administration has a plan B, that they're trying diplomacy. I think there's some people in the administration that are probably not that excited about this diplomacy, and they have a plan B in case it doesn't work out, and they want to pursue their plan A in a manner that ensures that their plan B is stronger. I think the Iranians are doing exactly the same thing. This is part of the reason why they're insisting on their position on the Strait of Hormuz, part of the reason why they're insisting on their position in Lebanon. It's very much in case there is no plan A, there is no deal, that they will be in a position to be able to face the United States in another war, if that is what it comes to. So in and of itself, I'm not particularly surprised. Perhaps it was እንታይ ዝብል ዘሎ ትሪተ ፓርሲ ነቲ ኩነታት ብቐረባ ዝፈልጦ ሰብ እዩ ወይ ብዕምቆ ዝርድኦ ሰብ እዩ እንታይ እዩ ዝብል ዘሎ ዘገርም ኣይኮነን ክልቲኦም ክልተ ጎርሓት ሕማኹሽ ስምቆም እዮም ክልቲኦም ፕላን ብለዎም ኢሉ እዚ ዝግበር ዘሎ ዲፕሎማሲ መሸመቲ ግዜ ክኸውን ይኽእል እንተደይሰሪሑ ግን ናብ ኩናት ብኸመይ ክዕወቱ ዝብል ነፍሲ ወከፎም ኣሜሪካ ከም እንተበሉ ዘገርም ኣይኮነን ፕላን ቢ ንኩናት ካልእ መንገዲ ከም ዘለዎም ኣብቲ መንግስቲ ዘለዉ ነዚ ኤምኦዩ ዘይቅበልዎን ዘይፈትዎን ስለ ዘለዉ ናይ ኩናት ሓሳባቶም ይቕፅል ከም ዘሎ ፍሉጥ እዩ እዚ ሓንደበትን ዘገርምን ኣይኮነን ኢራን ከምኡ ኢራን ኩሉ ነገራቶም ዋላት ኣብ ሕዝብላ ኣብ ሊባኖስ ዝብልዎ ዘለዉ ይኹን ኣብ ካልእ ኩሉ ዝገብርዎ ዘለዉ ንኩናት ከም ብሓድሽ ኩናት ክምለስ ከም ዝኽእል ኣብ ካልኩሌሽን ናቶም ኣሎ እዩ ስለዚ ኩሉ እቲ ዝገብርዎ ዘለዉ እንተደይሰሪዑ ናብ ኩናት ተመሊስና ብኸመይ ንዕወት ናበሉ እዮም ክሳብ እቲ ኩናት ዝውላዕ ግን እንታይ ክንረብሕ ንኽእል እዩ ዝመስል ዘሎ ኣሜሪካ ነዳዲ ክወፀሎም ኣብ ዕዳጋታት ነዳዲ ክኣተወሎም ይደልዩለዉ ኢራን ድማ እገዳ ተላዒልዎም ገንዘብ ክእክቡ ዘድልዮም ክገዙ ቁጠቦም ከደላድሉ ስፔር ፓርት ዘድልዮም ካልእ ዘድልዮም ድማ ክእትዉ ይደልዩለዉ ስለዚ እታ ክልቲኦም ነናቶም ሽጣር ኣለዎ ነናቶም ዘዋፅኦም ኣለዉ ናብ ኩናት ተመሊስካ ንመን ትጎድእ መን እዩ ዝህሰ ድማ ክልቲኦም ካልኩሌሽንስ ኣለዉ ስለዚ ኢራናውያን ተዓሚቶም ዓሽዮም ዝኣትዎ ዘለዎ ዘይኮነስ እናፈለጡ ዝኣትዎ ዘለዎ ይረብሓ ስለ ዘለዎ ንባዕሎም ስለዚ እታ ፀወታ ተዋስኦ ድያ እታ ፊልሚ ፈሊጦም ኣለዉ تكون كم تقول جن أبتع فيلمي كرب حلا يفتنوا اللي وسطهم إذا كلت يوم وجنات بلان باللوم هت بلان بنابكينات تمليسو انتايا قات من عالمي تحط formulated in a way that gives the impression that the plan B actually is the plan A, that this whole thing is all about making sure that you restock the storage of oil in order to make sure that you can go to war again. I'm not under that impression that that is actually what the administration is doing. I do think, however, there's a significant risk that that is where we will end up. Not because the intent is to go there, but because either diplomacy doesn't work or because diplomacy is sabotaged. Also want to point out one thing. Part of the reason why oil prices never went up as high as they could have during this war was because by pure happenstance, the inventory of oil globally was extremely high. So if the idea is to go back and in some ways improve on that situation, I think it might be actually difficult because it was extremely high in the first place. And we still had a major oil shock and increase of prices. And again, the Iranians never went after the infrastructure of oil in the Persian. That's why ናይ በዓል እዚኦም ኤክስፐርትስ ክሰምዑ ከለኹም ናይ ብሓቂ ባላንስ ዝኾነ ዕምቆት ዘለዎ ሓበሬታ ክርዳእና ዝኽእል ነዚ ቻነል እዚ ዝኽተል ድማ ብዘይ ቃል ዓለም ዘይስክፍታን ዝበለፀ ሓበሬታን ዕምቆት ዘለዎ መረዳእታ ብዛዕባ እዚ ኩነታት ክርድኦ ዝኽእል እዩ ኣነ ከምኡ ፍልጠት ኣለኒ ገለገለ ክጀሃረልኩም ኢለ ይኮንኩን ካብ ኣዝዮም ዝፈልጡ ብኩሉ መኣዝን ክጥምትዎ ካብ ዝኽእሉ ስለ ዝመፅእ ትርኢቶ እዩ እንታይ ኢሉ መጀመርያ ሰላም ክፍትኑ እዮም ተደይ ኮይኑ ናብ ኩናት ክምለሱ እዮም እዚ እቲ ፕላን ኤ ሰላም ብዲፕሎማሲ ክንፈትሖ ኢና ፕላን ቢ ግን ናብ ኩናት ክምለስ ንኽእል ኢና ኢልና ንግምት ኣለና ግን ኣገገሊዩ ግን እቲ ፕላን ኤ ዝበሃል ዘሎ ኩናት ኮይኑ እዚ ሕጂ ዝገብርዎ ዘለዉ ተዋስኦ ጥራይ ክኸውን ይኽእል እዩ እሱ ከይከውን ፍርህለኒ ይብል ኣሎ ግን እቲ ብዓብዩ እዚ እውን ከጋጥም ይኽእል እዩ ምናልባት ዶናልድ ትራምፕ ብከምዚ ድብልዎ ዘለዉ ዝዛረቡ ዘለዉ ስለምንታይ ነዳዲ እዚ ኩሉ ኩናትን እዚ ኩሉ ፀገምን ኣጋጢሙ ከሎ ዋጋ ናይ ነዳዲ ኣብ ድሓን ዝኾነ ደረጃ ዘሎ እንድሕር ኢልካ መብዛሕትአን ሃገራት ካብቲ መኻዚኖ ብብዝሒ መኻዚኖ መሊአንኦ ዝነበራ ብብዝሒ ይጥቀማ ስለ ዘለዋ እቲ ዋጋ ናይ ነዳዲ ኣብ ዕዳጋ ከይደን ሸብትበት ስለዘይበላ እቲ ዕዳጋ ድሓን ዝኾነ ዋጋ ዘሎ 110 120 ዝግዛእ ዘሎ እቲ ነዳዲ ሪል ነዳዲ ብ110 ዶላር እዩ ዝግዛእ ዘሎ ከምቲ ኣብ ስቶክ ማርኬት ወይ ካቲ ብሬንት ዝብልዎ 72 ገለ ዝብልካ ዘሎ ከምኡ ይኮነን ዘሎ ሕጂ እንታይ ማለት እዩ እቲ መኻዚኖ ግን ዓብ ምጉዳል ኣጋጢሞ ከም ዘሎ ይፈልጥ እዩ ሕጂ ዝሓዝ ዝኾነ ነዳዲ ወሳሲትካ ናብ ኩናት ክምለስ እንተኢልካ ኢትስ ናት ገና ወርክ እቲ መኻዚኖታት እቲ ገንእታት ክትመልኦ ተኮይንካ ኣዋርሕ ይከድልየካ በዚ ሕጂ ዘሎ ዋጋ ድማ ቀልጢፍ ክመልኦ ዝኽእል ሰብ እውን የለን ምክንያቱ ኣይወፃእካን እዩ
بسوسة قرشي جزي خارج خد ملوت الحشاكة نت كتكزونات تدل ويس ب210 بعز دولار فلازم حجي جزي خان حجي ترى هات كم تغلمبر نتيجة نتات كم حسري خات ملو زلا كابس تحت وقام سكون شعوي سبز جزمه نتيجة نتات ناتو نتي باسكتات ناتو مليو خزينو زتصبح الجيل نزل لي كاتر هات وسط دخل نعون ترخيب كمالتي كالاي دما إيران ملي يسوون حدا فترة خليهم نتنا ندادك انفراستراكشر نايزن هجرات عرب كم تزد الله هرمتون الله ስለዚህ انت حرت كوينات بحجمتيو نحاورو كتصقا زي كل صقم كتفتر تخلي عيلو ወይ እውን ዓመታት ክወስድ ዝኽእል ፀገም ቁስሊ ክትፈጥር ትኽእል እያ ኢሉ ነተን ሃገራት ክልጅ ማለት እዩ ስለዚ ኣብ ኢዳ ዘሎ ሌቨሬጅ ሃገራት ኢራን ኣዝዩ ዓብዪ ኩሉ እዚ ንዛረበ ዘለና ኣሜሪካን ኢራንን ክልቲኦም ናቶም ፕላን ኣለዎም ሃገራት ክልጅ ከ ዚሮ ፕላን ዝበሃል የለን ኢትካ ዘርጊሕካ ኣላሁ ኣክበር ምባል ጥራይ ደላቶ they have no plan ምክንያቱ እንታይ ፕላን እዮም ክገብሩ ኣብ ውጊ የለዉ ንሳቶም ነቲ ውጊ ጠጠው ከብልዎ ክቕፅልዎ ጠጠው ከብልዎ ኣይክእሉን እዮም they just collateral damage ይበሃል ንሳቶም ቶም ልክዕ ከምዚ ክልተ ሓራምስ ክበኣሱ ከለዉ ኣብ ጥቆም ዘለዉ ኣግራብ ሳዕሪ ቦታ ክቕይሩ ይክእሉን እዮም ክሃድሙ ይክእሉን እዮም ኣብዮም ተፈጢሮም እዞም ክልተ ሓራምስ ባእሲ ጠጠው የብልዎ ዳ የብልዎን እምበረይ ባእስን ተቐፂሎም ንሳቶም ክራግሑ ነቲ ሳዕሪ ነቲ ኣግራብ ከብርስዎ እዮም ስለዚ ልክዕ እቶም ሃገራት ክልጅ ድማ ከምኡ እዮም ኮላትራል ዳሜጅ እዮም ንሳቶም ክገብርዎ ዝኽእሉ የለን ያስ ንዶናልድ ትራምፕ በጃኻ ሰላም ግበር ክብልዎ ይኽእሉ እዮም ግን ክሰምዖም ይኽእል ደዩ ነተንያሁ ክሰምዖም ይኽእል ደዩ ንኢራን ሰላም ግበር ክብልዋ ይኽእሉ እዮም ኢራን ሰላም ክገብር ፀገም የብለይን ነቲ ኩናት ዝደሊ ዘሎ ኣብ መንጋጋ ይመፅኡ ዘሎ ጠጠው ኣብልዎ ክትብሎም እያ ስለዚ እንታይ ኢና ንርኢ ዘለና እቲ ኩነታት ሳዕ ክንደይ ሕልኽላኽ ከም ዘለዎን እዚ ጉዳይ እዚ ዶናልድ ትራምፕ ገለ መንፈስ ቅዱስ ወሪድዎ ናብ ሰላም ከምፅኦ እንተዘይኪኢሉ ከቢድ ዝኾነ ዋጋ ከኽፍለና ዝኽእል ንዓለም ድማ ሓደጋ ክኾና ዝኽእል እዩ እቲ ካልእ ዜና ድማ ፓይለት ጠፊኡ ነይሩ ዝበልዎ ክሳብ ሕጂ ተረኽበንካ ይብል ኣለዉ Search continues as we speak for the missing U.S. sailor whose Navy helicopter went down in the Arabian Gulf at 3:30 a.m. Eastern on Wednesday. The Seahawk helicopter assigned to the USS George H.W. Bush aircraft carrier made an emergency water landing. The Navy says there is no indication hostile action caused the incident. U.S. Central Command issued the following statement, quote, 3 of the helicopter's 4 crew members have been recovered and are in stable condition aboard George H.W. Bush. U.S. Navy assets in the region are currently searching for other air crewmen still missing. The cause of incident ካብ ትሪእዎ ዘለኹም ካብ ሓንቲ ሄሊኮፕተር ናይ ኣሜሪካ ወዲቓ እንታይ ኢራን ኣይኮነትን ሃሪማታ ዝኾነ ከይሃረማያ ወዲቓ እዮም ዝብሉ ዘለዉ ኦኬ ወዲቓ ሓደ ካብቶም ሴይለርስ ኣብታ መርከብ ዝነበረ ከዓ ጠፊኡ ኣሎ ይብለው ስለዚ መይቱ ድዩ ኣሎ ድዩ ኣይተፈልጠን ይብሉ ኣለዉ እዚ እውን ሓደ እቲ ዶናልድ ትራምፕ ፀቕጢ ዝፈጥረሉ እዩ ኣብ ከባቢ ሓዊ ተኣኪብካ እንተለኻ ሓደጋ ከጋጥም እዩ ሞት ከጋጥም እዩ ከምዚ ትሪኦ ዘለኹም ቀፃሊ ሓደጋታት የጋጥሞም ኣሎ ኣብ ዝሓለፈ እውን ከምኡ ነፈሪት ወዲቓቶም ኣጋጣሚ ነቶም ፓይሎታት ከነጥሕኖም ኪልና ኢሎም ሕጂ ድማ ጠፊኡ ኣሎ ከውፅዎ ይከኣሉን and the situation is again ተወሳኺ ነቲ መንግስቲ ዶናልድ ትራምፕን ስርዓቱን ተወሳኺ ሞት ናይ ሓደ ወታደር ምስ ሕጂ ዘሎ ፖለቲካዊ ቅልውላው ሰብ ዘይደልዮ ኩናት ምዃኑ ተወሳኺ ፀገም ክፈጥረሉ ዝኽእል እዩ ዶናልድ ትራምፕ ዓወት ኣይኮነን ክሳራ ስለ ዝኾነ ብኡ መንፅር ድማ እሱ እውን ሓደ ካልእ ዝሕዝን ፍፃመ እውን ኮይንዎም ኣሎ ናይ ኣሜሪካ ማለት እዩ ኦኬ ሓንቲ ተወሳኺት ዜና ኻ ክንበኩም እቲ ኣብ መንጎ ክልቲኦም ሃገራት ዝካየድ ዘሎ ኩነታት ንርኢ ኣለና እንዲና there is this ኢራን ነቲ ኩነታት ራሽያ ኣብቲ ቅድሚት ክንሪኣ ፀኒሕና ነቲ ኩናት ሳዕ ክንደይ ከቢዱን ሕልኽላኽ ኮይኑ ከም ዘሎ ንርኢ ፀኒሕና በት ሕጂ ክመፅእ ንዝኽእል ኩናት ኢራን ብኸመይ ክትፅበዮ ትኽእል ንዝብል ካብ ራሽያ ሓገዝ ክትረክብ ክትክእል ኣለዋ እንዲ ዝበሃል እንታይ ዓይነት ሓገዝ for example this one Gearing up to receive Sukhoi 35 fighter jets from Russia. The initial batch of 20 jets is ready for delivery. The remaining 28 will be ready by the end of the year. Iranian pilots are already being trained. Hangars have been modified to accommodate the Russian jets. This is a major tilt towards Moscow. For decades, Iran operated American-made fighter jets. But with the arms embargo, sanctions and a full-fledged war, Iran is in no mood. እዚ ትሪእዎ ዘለኹም ድማ ኢራን 35 ዝበሃላ ራብዓይ ጀነሬሽን ጀትስ ካብ ራሽያ ዝገዝአቶ ክሳብ ሕጂ መፃ ነይሩ ሕጂ ግን 20 ካብኣን ክመፃየን ተንተረፈ 28 ድማ ክሳብ መወዳእታ ዓመት ክመፃ እዩ ስለዚ እቶም ፓይሎታት ድሮ ኣብ ራሽያ ከይዶም ነተን ነፈርቲ ከመይ ገይሮም ክጥቀሙለን ተማሂሮመን ኣለዉ እተን ነፈርቲ ድማ ኣብ ትሕቲ መሬት እየን ክኾና ምክንያቱ
ኣብ ልዕሊ መሬት ኮይነን ከይተጠቀሙለን እውን ራሽያ ኢራን እስራኤል ከተቃፅለን ከም ትኽእል ስለ ዝፈልጡ they are going to figure out እዚአን ነፈርቲ እዚኣተን ነቲ ምክልኻል ዓቕምናቶም እውን ዓበ ሓገዝ ክገብራ ዝኽእላ እየን ምክንያቱ ኤር ቱ ኤር ኮምባት ክገብራ ዝኽእላ እየን ነቲ ቦታታት ንምቁፅፃር እውን ክሕግዛ ዝኽእላ እየን ነቲ ወሽመጥ ሕርሙዝ ንምቁፅፃር እውን ክሕግዛ ዝኽእላ እየን ስለዚ እዚ እውን ሓደ ካብቲ ናይ ዲፈንስ ኣርክቴክቸር ናቶም ጽቡቕ እናኸደ ይድመጽእ ዘሎ ሓቂ ንምዝራብ እቲ ኩናት ክውዳእ ኣብቲ መጀመርያ እዮም ተገዲዑ እምበር ኣብ መንጎ ምክልኻል ናቶም እቲ ኤር ዲፈንስ ሲስተም ናቶም ሓያል ከም ዝኾነ ክንደይ ነፈርቲ ናይ ኣሜሪካ ኣነውነው ኣቢሎም ኣለዉ ስለዚ ድሮናት መዓት ኣነውነው ኣቢሎም ኣለዉ ስለዚ እዚ ሕጂ ሓድሽ ቴክኖሎጂ ምውሳኾም ድማ ሓጋዝ እዩ ሓደ ካብቲ ኢራናውያን ኣመነ ቁጥዕ ዝገበሩ እዘን ነፈርቲ እዚአን ብእዋኑ ክውዳኣ ዘይምኻለን ንኢራን መራ ከም ዘግድዓ እዮም ዝነግሩ ዘለዉ ግን ሕጂ they have this jets and ተወሳኺ ካብ ቻይና እውን J10 ገለ ዝበሃላ ክገዝኡ እዮም ገለ ዝብል ዘረባ ነይሩ ወልሲ ክኸውን ዲ ኣይከውንን so eventually ምስ ግዜ እናቐፀለ ኢራን ሓያል ንኽትከውን ዘኽእላ ነገር ኣለዋ again እዚአን ነፈርቲ እዚአን ፍሉይ ነገር ነቲ ዓውደ ኩናት ክቕይራላ ይኽእላ እየን ዝብል እምነት የብለይን ድሮናቶምን ሚሳይላቶምን እኹል እዩ ግን ነፍሶም ንምክልኻል ድማ ይሕግዞም እዚ ስለዚ ኣብቲ ክላየሮም ኮምባት ክኾና ክከላኸላ ይኽእላ ንምጥሓን ናይቲ ሓለዋ ናይቲ ንኩሉ ነገር ክሕግዛ ይኽእላ እየን ስለዚ ነፈርቲ ኩናት ናይ ኣሜሪካ ከም ድሌቶም ክዛወሩ ይክእሉን እዮም ጥንቃቐ ክገብሩ ክእሉ እዮም ምክንያቱ እዘን ነፈርቲ እውን ሓያላት ምዃነን እየን ዝፍለጣ በዚ ምክንያት ድማ again ዶናልድ ትራምፕን ኣሜሪካን እቲ ኩነታት ይርእይዎ ኣለዉ ኢራን ምስ ግዜ እናሓየለት ክትከይድ እያ እናበርትዐት ክትከይድ እያ እቲ ትገብሮ ዘላ ድማ ኩላቶም ካልኦት እውን ኢዶም ክሕውስሉ ስለ ዝኽእሉ ንኢራን ስለ ዝፈትው ጥራይ ዘይኮነስ ናይ ኣሜሪካ ኣካይዳ ይርእይዎ ስለ ዘሎ ናብ ነፍሶም ከይመፀ ከምዛ ናይ ኤውሮጳውያን ንዩክሬን እናሓገዙ ንራሽያ ከዳኸሙ ዝፍትኑ ዘለዉ ቻይና ይኹን ካልኦት ድማ ናብ ነፍሶም ከይመፀ ንኢራን ምሕጋዝ ግዴታ ከም ዝኾነ እዩ ዝስምዖም ዘሎ ራሽያ ድማ ኢራን ተወዲቓ ኺላቶ እያ ኢራን ኣመነ ኣገዳሲት ሃገር እያ ንፑቲን ስለዚ ክሸጠሎም ኣለዎ ልዕሊ ኩሉ ድማ ክሕግዞም እውን ግዴታ ኣለዎ ፈትዩ ዘይኮነ ግዴታ ኣለዎ እንተደየለ he will have trouble ኩላቶም ተኣኪቦም ናብኦም ክመፁ and ቀሊል ክኸውን ኣይኮነን እቲ ብድሆናቱ እዚ እውን ሓደ ካብቲ ኣገዳሲ ምዕባል ኣብዚ እዋን ዝረአ ዘሎ to trust the United States. Instead, it is growing closer to Russia. The Sukhoi 35 is one of the most advanced war machines in the world. It will now be seen in Iranian colors. Our next report tells you more. Iran has mastered the art of asymmetric warfare. It used drones and ballistic missiles to full effect. But while it was able to send waves of aerial attacks, Tehran knew it lacked in air defenses. Iran failed to intercept American and Israeli fighter jets because the Iranian Air Force was plagued with a major problem. It was too thin and too old to make an impact. That is now changing. Back in ከም ትሪእዎ ዘለኹም ኢራን ኣመና ተገዲዓ ከም ዝነበረት እዩ ዝገልጽ ዘሎ ናይ ብሓቂ ነዚ ዘበን እዚ ዝበቅዕ ነፈርቲ ኩናትን ብፍላይ ነፈርቲ ኩናት ኣይነበሮምን ነይሩ እስራኤል ድማ ብግምጣሉ ሓይሎም ኣብ እስራኤልን ኣሜሪካ ሕያል ዝኾነ ነፈርቲ ኩናት ስለ ዝነበሮም ነቲ ክላየር ናቶም ከም ድሌቶም ኮይኖም ወዮ ደኣ ኣምላኽ ለባማት ስለ ዝኾነ ኣፅዋራት ኩሉ ነገራቶም ኣሜሪካ ወላ ብነፈርታ መፅያ ክትረኽቦ ኣብ ዘይትኽእል ትሕቲ መሬት ስለ ዝገበርዎ እምበር እቲ በቲ ዝነበሮም ኣካይዳ ሓይሊ ኣየር ናቶም ኣዝዩ ድኹም እዩ ዝኣረጋ ነፈርቲ እየን ነይረንኦም ወላ ሓንቲ ክገብራ ኣይከኣላን እየን ብዓብዪ እውን ብዙሕ ለውጢ ከምፃ ኣይከኣላን ግን እቲ ድሮናቶምን ሚሳይላቶምን ግን ዓብዪ ለውጢ ምፅኡ ነቲ ኩናት ኮንትሮል ክገብርዎ ክኢልዎም ዘድሊ ዓወትን ፈፂሙሎም ሕጂ ግን ወላ እውን ኣብ ክልል ኣየር ሓያላት ክኾኑ እዮም ዝፍትኑ ዘለዉ ኩሉ ነገር ድማ በዓልና ክንሰርሖ ዓቕሚ እንተዘይብልና ክንገዝኦ ኣለና ዝብል እዩ ሕጂ ገዳ ተላኢሎም ኣለዉ ገንዘብ እውን ክብለው ዓውደ ኩናት ድማ ዘይተርፍ ምዃኑ ስለ ዝፈልጡ ዝርካቡ ዘድልዮም ቴክኖሎጂ እውን ክገዝኦም ዘለዎም ጥራይ ዘይኮነስ ሓድሽ ነገር ክገዝኡ እውን ክፍትኑ እዮም and it's going to be very very interesting to watch pretty much ንእስራኤል እዚ መርዲኢ ክኸውን ዝኽእል እስራኤል ብዙሕ እያ ትፅዕር ነይራ እዚ እዘን ነፈርቲ ኩናት እዚኣተን ናብ ራሽያ ንኢራን ከይትባ ብዝተፈላለየ መንገዲ እዮም ፀቕጡ ዝገብሩ ነይሮም ኣብዚ እዋን እዚ ድማ ድሮ እተን ራሽያ ነዚ ነፈርቲ እዚ ዝኸፈለቶ እዩ ደንጉ ተሰሪሑሉ የብሎ ስለዚ ከብዎም እዮም ነቲ ዓውደ ኩናት ድማ ኣብ ኣድላይ ግዜ ይመፅኦም ኣሎ ስለዚ እንታይ ኢና ንርኢ ዘለና ፕሮፌሰር ፔፕ ተደጋጋሚ ኢራን ራብዓይ ፓወር ናይ ዓለምና ክኸውን ክብል ከሎ ነቲ ወሽመጥ ሕርሙዝ ንምቁፅፃር
ዝለዓለ ዓቕሚ ክህልዎም እዩ ድሮናቶምን ሚሳይላቶምን ዋላ እኳ መሰረታት ሒዝዎም ተሎ ሕጂ ድማ ነዘን ኣዝየን ስልጡናት ዝኾና ነፈርቲ ኩናት ይሕዙ ምህላውን ምስቲ ናይ ኢራን ዓቕሚ ናይ ወታደራዊ ዓቕሚ ካልእ ኣወሃሂድካ ክሰርሓሉ ተጀሚርካ they're going to be very very serious power ስለዚ ኣብቲ ከባቢቲ ኣሜሪካ ቀልጢፋ ገለ ነገር ክትገብር ተዘይኪላ ግዜ እናኸደ እንድሕር ከይዱ ኢራናውያን ዶሚኔሽን ናቶም ከረጋግፁ ከም ዝኽእሉ ፍሉጥ እዩ ንሳቶም ድማ ከምኡ እዮም ዝደልዩ ዘለዉ ምስ ኣሜሪካ ተረዳዲእካ ምኻት ውፅኢት ናቱ ርኢና ኢና በሃልቲ እዮም ዋላ ሓንቲ ውፅኢት ኣይምፃልናን so we better stick to ሓያል ዝኾነ ዓቕማ ጌርና ንኣሜሪካ ኣንበርኪኽና ስዒርና ጥራይና ክንወፅኦ ንኽእል እምበር ምስ ኣሜሪካ ተመሻኺንካ ተለማሚፅካ ዝመፅእ ነገር የለን ኣብ ዝብል እዮም ርዒሞም ዘለዉ and እቲ ጉዳይ ነዚ ይመስል ይቕፅል ኣሎ ኩሉ እቲ ክንሰምዖ ፀናና ኩናት ወረ ኩናት ዘለዎ ገይማት ይቕፅል ኣሎ and ብርግፅ ዘለናዮ መድረክ ኣዝዩ ዘገርም መድረክ ምዃኑ ምግንዛብ ከድልየና እዩ ከቢድ መድረክ ኢና ዘለና በቲ ናይ ራሽያ ክንርፀን ኢና ከቢድ ዝኾነ ኩነታት ፑቲን ዝገብሮ ዘሎ ኣካይዳ ንርኢ ኣለና በዚ ናይ ራሽያን ናይ ዩክሬንን ናይ ኢራንን ናይ ኣሜሪካን ንርኢ ኣለና እዚ ጥራይሲ ድቃስ ለይቲ ክኸላካ ዝኽእል ኩናት ክልቲኦም ቶም ዝዓበዩ ሓይልታት እዮም ኣብዚ ኩናት ዝፅሚዶም ዘለዉ ዩክሬን ክበሃል ከሎ ሙሉእ ኤውሮጳ ኢና ኣብዚ ኩናታት እዮም ዘለዉ ምስ ራሽያ እዚ ድማ እስራኤልን ኣሜሪካን ፀረ ኢራን ሃገራት ክለጅ ድማ ኣብካ ስለዚ ዳርጋ ፍርቂ ዓለም ኣብዚ ኩናት ተዋሒጡ ዘሎ ክትብል ትኽእል ኢኻ ውፅኢት ናቱ ድማ ዝቅልውላዋት ንሪኦ ዘለና እዩ ኣይ ሆፕ እቶም ዝሓለፈ ሓሊፉ ዝጠፍአ ጠፍዩ ኢሎም ሕጂ ተመሊሶም ናብ ሰላምን ናብ ምርድዳእን ክመፁ ዝኽእልሉ መንገዲ ክህሉ ትምኒትና እዩ ግን እቲ ንሪኦ ዘለና ግን ተስፋ ንክትገብር ዝሕግዝ ኣይኮነን ሓቂ ንምዝራብ ጀስታ ተስፋ ዘቆርፅ ብዙሕ ነገራት ኣሎ and we will see ናበይ ክኸይድ እቲ ኩነታት ሪና ንዓኻትኩም ክነበርኩም ክንፍትንና ከም ወትሩ ላይክ እናገበርኩም ክድግፉና ድማ ንምሕፀን ሎማ ርሳብ ዝኽንውዲና ኣብ ዝቕፅል ድማ ንዞባና ዝምልከት ክንገብር ኢና thank you